በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዙ ቤተክርስቲያን እዚ ሓድሽ ቤተክርስቲያን ናይ መካነ ሕይወት መድኃኔ ዓለም ቤተክርስቲያን ኦርቶዶክስ ተዋህዶ ትግራይ ሓድሽ ቤተክርስቲያን ተገዘ እዩ። ኣብዚ ሕይ ደረጃ በፂሕናሉ ንህና ክንመጽሕ ፈተናታት ብዙሕ ውጣ ውረድ ነይሩ እዩ። ምናልባት ካብ መጀመርያ ናብዚ ቤተክርስቲያን ዓብይ ቤተክርስቲያን ንኽንገዝእ ፕሮሰስ ክንጅምር ተለና ክንደሊ ተለና እቲ ምኽንያታት ንድሓር ምልስ ኢልና ክነምፆ ተለና ንምንታይ እዩ እዛ ዓብይ ቤተክርስቲያን እዙይ ንምንታይ ኣድልየና ዝብል ውነኡ ተለኹ ነኻ እየ ክሓልፍ መጀመርያ እቱ ዝነበረና ችግር ዓብይ ችግር ኣለና እዩ። ሳብ ሕይ ተሽግርና ኣይተቐርፈን ቤተክርስቲያን ዳ ንግዛእ እዮ እምበር ገና ኣኣተናዮን ሰርቪስ ኣገልግሎት የጀመርናሉን ዝኒህና ትዝኒህናሉ ቤተክርስቲያን ናይ በዓልና እዩስ እውን እግዚአብሔር ይክበር ይመስገን። ካብ ክራይ ቤት ታብ ንወፅእ 11 ዓመት ሓሊፍና ዝቕፅል ኦክቶበር 12 ዓመት ክመልአና እዩ ማለት እዩ። ቅድሚቱ ቤተክርስቲያንና ምግዛእ ኣብ ክራይ ቤት ኢና ነርና ንብዙሕ ዓመታት። እዚ ቤተክርስቲያን እዚ መካነ ሕይወት መድኃኔ ዓለም ቤተክርስቲያን ኣብ ዲኤምቪ ኤሪያ ናይ መጀመርያ ቤተክርስቲያን እዩ። ብኢትዮጵያ ተባሂሉ ተመስረተሉ ብ1980 ዓመተ ምህረት በዝዓደ ቆፃፀር ናብ 45 ዓመታት ተቆፂረሎ ታሪኹ ከም ዝነግረና ኣብቲ ግዜ ንሱ ዝነበሩ ሰባት እውን ከርዱእና እንተለዉ ካብ ዝመስረት ጀሚሩ ናብ 45 ዓመታት ኣቁፂረሎ ማለት ይከኣል። እግዚአብሔር ይመስገን። ካብ ንእሽተይ ናብ ዓብይ መጀመርያ ክምስረት ተሎ ከምቲ ዝነግረና ታሪክ ብሰለስተ ምእመናን ብሓደ ካህን ከም ዝተመስረተ እዩ። ዝኣሃቲ ኣማኒኤል ተባሂሉ ከም ዝተመስረተ እዩ ታሪክ ዘርደና። ካብ ግዜ ንድሓር ብ1987 ኣከባቢ ደሞ መድኃኔ ዓለም ዝብል ስም ረኺቡ ከም እንዳበለ ኣገልግሎት ከይተቋረፀ ብፁዕ ቅዱስ ኣቡነ ማትያስ ኣብቲ ግዜ ንሱ ብፁዕ ኣቡነ ማትያስ ተባሂሎም ብሊቀ ጳጳስና ዘገልግልዎ ዝመርሕዎ ዝነበሩ ከም እንዳበለ መፅኡ ኣብ ናይ በዓልና ምግዛእ ቤተክርስቲያን በፅሒና ማለት እዩ። ኣብቲ ሕይ ዝኒህናሉ ማለት እዩ። ኣብቲ ሕይ ዝኒህናሉ ቤተክርስቲያን ድማ ን11 ዓመት ኣውፂርና መበል 12 ንኸይድ ኣለና ዝቕፅል ኦክቶበር ወይ ደሞ ጥቅምቲ ማለት እዩ። ዝኒህናሉ ቤተክርስቲያን ኣነስተኛ ብምዃኑ እንደገና ደሞ ናይ በዓል ዝኾነ ፀገም ስለ ዘለዎ እግዚአብሔር ይመስገን ኣብዚ ግዜ እዚ ህዝብና ናብ ሓደ ተኣከበሉ ግዜ እዩ። ናይ ጽበት ሽግር ኣለዎ፣ ናይ ደረጃ ውጣ ውረድ ኣለዎ፣ እንደገና ደሞ ናይ ፓርኪንግ ምንኣስ እውን ኣለዎ። እተደራረበ ችግራት ኣለው እና እዚ ችግር እዚ ከመይ ጌርና ንፍታሓዮ ናብ ዝብል ምስ ሰበካ ጉባኤ ቶም ቅድሚ ሕይ ዘለው ሰበካ ቅድሚኦም ዝነበሩ ተጀሚሩ ሓሳብ ማለት እዩ። መቸም ኩሉ ግዜ ንዛረቦ ነገር ኣሎ። እግዚአብሔር ኣብ ዝፈቀደ እዩ ማንም ነገር እንኳን መንፈሳዊ ቦታ እንኳን ቤተ እግዚአብሔር ቤተክርስቲያን ካልእ እንትኾነ እግዚአብሔር ክፈቅደ ተሎ እዩ። ገንዘብ ነይሩ ስራሕ እየስራሕን ገንዘብ ንኢሱ እውን ስራሕ ይቀርን እንድሕር ፈቂድዎ ማለት እዩ። ታብዚ ሕሰብ ፀኒሑ እዩ። ግን ኣብዚ ግዜ እዚ እግዚአብሔር ፈቃዱ ኮይኑ ዞም ሕይ ሰበካ ጉባኤ ዘለው ብቆራፅነት ተላዓይሎም ኩላህና ተላዓይልና ምስ ካህናት ምስ ምእመናን ኩሉ ናይቲ ቤተክርስቲያን ኣባል እዩ ዝምስገን። ብግዚኡ ዳ ሰበካ ጉባኤ ምርሓየቱ እንቅስቃሴቱ ጉዳይ ዳ ምርሓዮ እምበር ዝምስገን ኩሉ ምእመን እዩ። እዚ ሓሳብ እዚ ናብ ምእመናን ምስ ቀረበ ምእመናን ደሞ ብደስታ ብሓጎስ እዮም ተቐቢሎምዎ። ብገንዘብ ርብርብ ገይሮም እዮም ኩሎም ናይቲ ቤተክርስቲያን ኣባላት ብልቃሕ ዝጥየቕ ብልቃሕ ኣለቂሖም እዮም። ብገንዘብ ዝወሃብ ውህብቶ ሂቦም እዮም። በዚ መሰረት
እዙን ምግዛእ እዚ ሓደ ዓመት ቁፂረሎ እቲ ፕሮሰሱ ናይ ባዕሉ ዝኾነ ችግር እንኳ ተነበሮ ዝኾነ ኮይኑ ግን ኣብቲ ክውዳእ ዘለዎ ግዜ ተወዲኡ እናተ ዝምስገን ጠቕላላት ምእመን ጠቕላላት ናይ ቤተክርስትያን ኣባል እገሌ እገሊት እገሌ ወዲ እገሌ እገሊት ጓል እገሌ ዘይብሉ ናይቲ ቤተክርስትያን ኣባል ሁሉ ካብ ጫፍ ክሳብ ታሕታይ ካብ ዓብይ ክሳብ ንእሽተይ ካብ ካህን ክሳብ ምእመን ኩሉ ዝመስገን እዩ ንኩሉ እየ ከመስግኖ ዝኽእል እቲ ዘሎ ዝነበረ ብትሽዕዋን ይኣክል ተባሂሉ ንእስ ዝበለ ቤተክርስትያን ነይሩና ሕዚ ግን ብናይ እግዚኣብሔር ፍቃድ እውን ኣብዚ ዘሎ ሕብረተሰብና እውን እናበዝሐ እናወለደ እዩ ካብ ዓዲ እውን ይመፅእ ኣሎ ኩሉ ከዓ ነብዚ ዓዲ ትሪእዎ ዘለኹም ብመኪና እዩ ዝጥቀምና ፀቢቡ ስለ ዘሎ ፓርኪን እውን ፀቢቡ እቲ ዘሎ ቤተክርስትያን እውን ብዙሕ ኣመቺ ኣይነበረን ስለዚ ካብ ንእሽተይ ዓብይ ቤተክርስትያን ተዋና ፓርኪንግ ዝበሃል ነገር እዩ ሰብ ክመፅእ እንድሕር ኮይኑ ቤተክርስትያን ልቦ ብዲቑ ክፅሊ እንድሕር ኮይኑ መኪና እንታይ ትኸውን ተሰይራዶ ወይ ገለዶ ዝብሎ ነገር እንታይ ሓሰበ ሴፍ ዝኾነ ቦታ ስለ ዝኾነ እዚ ብቐዳማይ ነገር ፓርኪን እዩ ካብኡ ከዓ ካብ ሰፈር ካብ መኖርያ ርሕቕ ዝበለ ቦታ እዩ ከፍታ እውን ኣለዎ ነቲ ቤተክርስትያን ክሳብ ሕዚ ንሕና ዝለመድናዮ ብዓድና እቲ ቤተክርስትያን ልዕልና ናይ እግዚኣብሔር ዝገልፅ ልዕል ዝበለ ቦታ ኣቀማምጦ ንቤተክርስትያን ተባሂሉ በተለይ ንጾመ ፍልሰታ ትሪኦ ኣለኻ ብኣፀድ ተኸበበ ደስ ዝብል ፀጋ ዘለዎ ቦታ እዩ እዚ ብዝተፈላለየ ነገር ክፍልታት ኣለዎ ንሰንበት ትምህርቲ ቤት ይኹን ንዘመርቲ ይኹን ከምኡ እውን ዝተፈላለየ ትምህርቲ ንዝወስድ ደቅና ህፃናት ዓበይቲ መናእሰይ በብክፍሎም ንምስትምሃር ዝምቹ ቦታ ስለ ዝኾነ እዚ ምእመናን እውን ቀጥ ኢሎም ሰተት ኢሎም ዝኣትውሉ ስለ ዝኾነ እዚ ብጣዕሚ ፍሉይ ይገብሮ ሰፊሕ እዩ ዝተፈላለየ ነገር ኣገልግሎት ክንጥቀመሉ ንኽእል ኢና እዚ ማለት እዩ እዛ ሓወልቲ ገይረ ዝተኸልክዋ እምኒ ቤት እግዚኣብሔር ክትከውን እያ ኦሪት ዘፍጥረት ምዕራፍ 28 ቁጥሪ 22 ያዕቆብ ኣብ ስደት እናሃለወ መስይዎ ደቂሱ እናሃለወ እዩ እምኒ ተተርእሱ እግዚአብሔር ሕልሚ ኣርእይዎ እናፍቲ ሕልሚ መላእክት እግዚአብሔር ካብ መሰላል ተዘርጊሓ እታ መሳልል እውን መላእክቲ ካብ ላዕሊ ክወርዱን ኣብ ታሕቲ ካብ ታሕቲ እውን ተመሊሶም ክወፁ ኣብ ላዕሊ ኣብቲ መሰላል መወዳእታ ድማ ንጉስ ዝፋኑ ዘርጊሑ ዝረአየላ ቦታ እያ ያዕቆብ ምስተላዓለ ድማ እታ ቦታ ሎዛ ትበሃል ነይራ እሞ ቤቴል ኢሉ ስም ኣውፀላ ኣብዛ ቦታ እዚኣ እውን እግዚአብሔር መፅዋዓ ተመፃቢዑ እንደገና እንታይ እዩ ዝበለ ነዛ ሓወልቲ እዛ እምኒ ተተርእሱላ ዝነበረ ሕልሚ ዝረአየላ መላእክቲ ከዓ ክወፁ ክወርዱ ዝረአየላ ንጉስ ሰማያዊ ንጉስ ዝረአየላ እምኒ ንዓኣ ዘይተፍሲሱ ኣብዚ ቦታ እዚ ቤት እግዚአብሔር ክህነፅ እዩ ቤት እግዚአብሔር ክትከውን እያ እዩ ዝበለ ስለዚ እዛ ሎሚ ተተርእሰያ ዘለኹ እምኒ ከዓ ቤት እግዚአብሔር ክትከውን እያ እንትብል ሎዛ ዝነበረ ስማ ቤቴል ኢልዋ እዩ ቤቴል ማለት ቤት እግዚአብሔር ቤት ኣምላኽ ማለት እዩ ስለዚ ሎም ማዓንቲ ናይ ክነውግዐኩም ክነግረኩም ክነብስረኩም መፂና ዘለና ኣብዚ ዋሽንግተን ዲሲ ሜትሮፖሊታን ኤሪያ ንኩሉ ትግራዋይ ንሓደ ኣጥቢያ ቤተክርስትያን ህዝቢ ጥራሕቲ ይኮነስ ንኩሉ ትግራዋይ ኩርዓት ንኩሉ ትግራዋይ ሓበን ንኩሉ ትግራዋይ መገልገሊ ክኸውን ዝግባእ ዝኽእል ዓብይ ስፍራ ብእግዚአብሔር ፈቃድ ተገዚኡ 12.5 ኤከር መሬት ዓብይ ንብረት ማለት እዩና ንብዙሕ ነገር ተጋሩን ተሓቢርና ተሰሚርና ኣብዚ ርስት ዓብይ ርስት ስለ ዝሃበና ብዙሕ ስራሕ ክንሰርሐሉ ንኽእል ናይ ቤተክርስትያን ኣገልግሎት ጥራሕቲ ይኮነስ መንፈሳዊ ኮሌጅ እውን ክህነፀሉ ዝኽእል ዓብይ ትካል ዓብይ ስፍራ እዩ ማሕበረሰብና ብዝደለዮ መንገዲ ክገልገለሉ ዝኽእል ንማሕበራዊ ንመንፈሳዊ ኣገልግሎት ጥራሕ ኣይኮነን ንቅዳሴ ንውዳሴ ንምስጋና ንቁርባን ንጸሎት ንስግደት ጥራሕ ኣይኮነን ንኻሊእ ማሕበራዊ ግልጋሎት ንኻሊእ ማሕበራዊ ትምህርቲ ንኻሊእ ማሕበራዊ ስራሕትታት ኩሉ ክንጥቀመሉ ዝኽእል ናይ ተጋሩ ናይ ኩላትና
ሓበንን ኩርዓትን ዝኾነ ስፍራ እይና እዚ ቦታ እዚ ብምግዝኡ ንእግዚአብሔር ክብሪ ክንህብ ንመድሃኒ ዓለም ክብሪ ክንህብ ይግባእ። ስመይ ሃይሉ ለገሰ ይበሃል ኣብዚ ናይ መድሃኒ ዓለም ቤተክርስትያን ናይ ፈንድሬዚንግ መተሓባበር እየ ሕዚ ናብዚ ቀሪበዮ ዘለኹ መጀመርያ እግዚአብሔር መስገን ዘብፅሐና ናብዚ ቀሪበዮ ዘለኹ እቲ ቤተክርስትያንና ብዙሕ ቻሌንጅ ሕሊፉ እዩ ቅድም ኢሉ እዚ ሕዚ ኣብ ዓድና በፂሑ ዘሎ ሓደ ችግራት ኣብዚ ናትና ቤተክርስትያን ቅድም ኢሉ ቅድሚ 27 28 ዓመት ብዙሕ ቻሌንጅ እናፈጠረና ፀኒሑ እዩ ዝታቦት እዚ ና መጀመርያ ቤተክርስትያን እያ ኣብ ዋሽንግተን ዲሲ ከባቢ ግን ፀገማት ነይሩ ምስ ካልኦት ኣሕዋትና ኣይሕግዙናን ነይሮም ብዙሕ ችግራት ሕሊፍና ኢና ድሕሪ ብዙሕ ችግር ግን ኣምላኽ ክብሪ ይመስገን ኣብዚ በፂሕና ኣለና ሕዚ ኣብዚ ቀሪበዮ ዘለኹ 50 ሎሚን ንሓደ ሰብ ሸኽሙ እዩ ስመይ ገነት ይበሃል ና መካነ ህይወት ና መድሃኒ ዓለም ሰበካ ጉባኤ ኣባል እየ ሹመይ ለምለም መስፍን ይበሃል ናይ ፈለገ ህይወት ሰንበት ትምህርት ቤት ኣባልን ናይ ሰበካ ጉባኤ ኣባል እየ ሰበካ ጉባኤ ኣብ ትምረፅ ተሎ ጀሚሩ ለበረከት ኢሉ እዩ ለቮለንተር እዩ ክሰርሕ ተመሪፁ ሃሙ ስለልኾነ ለለ ኩሉ ሻዕ ዝሰርሖ ስራሕቲ ቤተክርስትያን ለታ ቤተክርስትያን ደው ከብል ልኽእል ለቤተክርስትያን ጽቡቕ ነገር ክኾን ስለልኽእል እዩ ኩሉ ሻዕ ዝፅዕር ብታለላቶ ሰዓት እና አንሕና እንደገና ሰበካ ጉባኤ ኮይና ካብ ተመረፅና ጀሚርና ኣፍታ ለላትና ሰዓት ቤተክርስትያንና ግልጋሎት ብገንዘብ ብምጥያቕ ይኹን ቶም ምእመናትና ሓደ በዓልና ብጊዜና ሰዊእና ንገብሮ ነገራት እንዮ ብኸይባታትና ገበርና ዲስከስና ገበርና ቤተክርስትያን ለድልዮ ነገራት ልክንገብር ዓብይ ፃዕሪ ናገበርና መፂና ኢና ቤተክርስትያን ከም ትርእይዎ ተገዚኡሉ ግን እንደገና ብዙሕ ስራሕ ድማ ይፅበየና ኣሎ ናይ ቆልዑት መምሃሪ ኣሎ ክፍልታት ኣለና ኣለዎ ገዛ ብደንቢ ግን ክስተኻኸል ኣለዎ እና ከምቲ ዝጀመርኩሞ ጠንኪርና ድማ ክንውድኡ ኣለና ማለት እዩ ከመይ ጌርና ኢና ናይ ወርሓዊ ክፍሊት ዘይከፈለ ይኸፍል ድማ መንገዲ ክፍሊት ድማ ኣመቻችና ኣለና ብዘይለሉ ዳይሬክት ዲፖዚት ድማ ካብ ባንክ ከምዙ ሰበብ ወርሒ ንሱታት ኣለና እንደገና ድማ መጽኹም ድማ በሰንበት እንዳመጻኹም ትከፍሉ ትኽእሉ ኢኹም እና ዝኹሉ ኣመቻችና ኢና ከምቲ ዝጀመርናዮ ሓቢርና ንወዳእዩ ክብል ደሊ ገንዘብ ጥራሕ ተለይኾነ ና ቤተክርስትያን ና መድሃኒ ዓለም መካነ ህይወት ቤተክርስትያን ኣባላት ሽካዕ ኸዚ ብጉልበት ይኹን ብሓደ ሞያ ይኹን ላተሓገዝና ፀኒሕና ኢና ኩሉ በጎኑ እና ኸዚ ለተኾነ ዓብይ ቤተክርስትያን ኢና ገዚእና ለለና እና እቲ ቤተክርስትያን ብዙሕ ስራሕቲ የድልዮ እዩ ብገንዘብ ጥራሕ ምሕጋዝ ጥራሕ እኹል ይኾነ ሞያ ለለኩም ብሞያኹም ተትሕግዙ ኩሉ ኮንስትራክሽን ልፈልጥ ሞያት ሃልዩ ኮንስትራክሽን ብዙሕ ገንዘብ ስለልውድእ ገንዘብ ንምቆጣብ ብጉልበትና ብኩሉ ዓይነት መዳይ ሓገዝ ስለልድልዮት ቤተክርስትያን ዓብይ እዩ ብዙሕ ትልሚ ኢለለናና እሱ ኣብ ትልምና ኣብቱ ለሓሰብናዮ ግብል ምእንታን ክንበፅሕ ብጉልበት ብሞያ ሓገዝ እንደሊ ኢና ሽመይ ኮሆብ ታርቀኝ ይበሃል ፕሮፌሽናል ያው መሃንዲስ እየ ሲቪል ኢንጂነሪንግ ዝወዳኹ እየ ካልኣይ ፕሮፌሽናል ድማ ኢዝ ኣሶሺየት ብሮከር ሪል ስቴት ማለት እዩ ናነ 17 ዓመት ዝኣክል ኣብዚ ስራሕ እዚ ሰሪሐ ኣለኹ ማለት እዩ ብጣዕሚ ፈረሰፎ እንኳዕ ደስ በለኩም እንኳዕ ደስ በለና ብጣዕሚ ደስ ዝብል እዩ ናይዚ ታሪክ እዚ ድማ ተኻፋሊ ምዃነይ ብጣዕሚ ኩርዓት ይስምዐኒ ከም ትፈልጥዎ መድሃኒ ዓለም ማለት ናይ መጀመርያ ቤተክርስትያን ዋሽንግተን ዲሲ ብፁዕ አባታችን አቦና አቡነ ማቲያስ ዝጀመርዎ ዝመሰረትዎ ቤተክርስትያን ይነሩ
I believe 1978 almost 50 years ማለት እዩ መስሪት እሞ ድሕራይ ግን ያው ተዘሎ ናይ ዓድና ምክፍፋል ዓድና ሕማም ምኽንያት ኣብ ክልተ ተኸፊሉ ያው ኣብ 16 ስትሪት እዚ መድሃኒ ዓለም ይቀጽሉ እና እዚ ኩሉ ዓመት እዚ ያው ቶም ካልኦት ኣበይ ከም ዝመጽሑ ንፈልጥ ኢና ቸርችና ድማ ያው ከመይ ከም ዝኾነ ክሳብ ሕዚ ያው ሕብረተሰብ ተገፊዑ ብዙሕ ኣብ ጽቡቕ ኤክስፓንድ የገበረን ከምቱ ንሳቶም ማለት እዩ ከም ትፈልጥዎ ሕብረተሰብና we are very afti እናባለ ያው ቸርቹ በደንብ ብዘይ መሓዝ ብዙሕ ኤክስፓንድ የገበረን ይኹን እምበር ታፍቲ ክራይ ወፂና ናብቲ ዘሎ ሕዚ ዘለናዮ ቸርች ቅድሚ 12 ዓመት ሙቭ ጌርና ማለት እዩ ንግዚኡ ጠቂምና እዩ ቸርች እዚ ተገልግልናሉ ኢና ግን በዚህ እዋን ብዙሕ ትግራዋይ ያው ዜርካ ናብ መረበት ካይሞ ብዙሕ ትግራዋይ ናብ ቸርች ይመጽ ስለዘሎ ናይ ጽበት ጸገም ኣሎ ነቲ ምእመናን እቶም ቆልዑት ሰንበት ትምህርት ቤት ንኽነንበረይ ንኽእልን ስለዚ ክድለየሎ ተባሂሉ ለይትን ቀትርን ያው ኣነ ድማ ያው እንዳውም ዝምንየ ነገር እዩ አንድ ዓመት you know as a realtor professional بخمي መልክዕ ንዓና ዝምጥን ቸርች ክንረክብ ኢለ ንባዓርሰይ እልምን ነረ ጽሊ ነረ ማለት እዩ እና እዞም ሰበካዊ ጉባኤ እዚኣቶም ኣባይ እምነት ኣሕዲሮም እቲ ምእመናን ኣባይ እምነት ኣሕዲሩ ብዝሃቡን ዕድል መሰረት ያው ድሕር ብዙሕ ላዕሊ ታሕትን ተፈላለዩ ቸርች ረኺብና ተፈላለዩ ኦፈር ሂብና ግን ኣይቀንዐናን መጨረሻ ግን ኣብዛ መድሃኒ ዓለም ዝፈቐዳ ናይ ሕዚ ቸርች ኦፈር ሂብና ብዙሕ ላዕሊ ታሕቲ ብዙሕ ኔጎሽዬሽን ንዓይ ትምህርቲ ዝቐሰም ኩሉ እዩ ምስ ከንደይ ሌንደርስ ሎየርስ ኢንጂነርስ ሎን ኦፊሰርስ ዲል ምግባር ቀሊል ኣይኮነን ግን ኣምላኽ ስለዝፈቐዶ መድሃኒ ዓለም ስለዝፈቐዶ ፋይናሊ አክቹዋሊ ቦታ እዚ 8 ኦፈር ነይርዎ ሶሊድ ኦፈር ታፍቶም 8 ኦፈር ክልተ ኦፈር ኣቕሪቦም ማለት እዩ ሸየጥቲ ተሓደ ናህና ተወዳዳራይ መንግስቲ ናይ መሪላንድ ካፒታል ፓርክ እዚ ቦታ እዚ ደልየሞ ዝሃብዎ ኦፈር ልዕሊኡ ወሲኾም ኦፈር ሂቦም እንደገና ንሕና ኣውትቢድ ጌርናዮም ብሓሽ ኦፈር ረኺብና ምስ ተርም ናይቲ ኦፈር ድማ ያው ነቲ ሸያጣይ ብከም ዝምቹ ንእሽተይ አትራክቲቭ ዝኾነ ስለዝሃብና ያው ተቐቢሎሞ ኣብዚ መዓልቲ በፂሕና ማለት እዩ እና ብጣዕሚ ኩርዕየ እዚ ቸርች እዚ ንዓና ዝምጥን እቲ ንምነ ነገር ነበረ ኩሉ ናይ ቦታ ጽበት ናይ ሴፍቲ ናይ ፓርኪንግ ፋሲሊቲ ትግርሙ ተኸባቢኡ ኩሉ ዘማልእ ምዃኑ ናይ ብሓቂ ኣነ ቃላት ይሓጽረኒ ደስ ይሉና ማለት እዩ እቲ ቤተ መቅደስ ብድሕሪት ዘሎ ጋና ንግዚኡ ከም ዘሎ ክንጥቀመሉ ኢና ክንተዓራርዩ ኢና ብዙሕ ስራሕ ክደሊ እዩ ነገር ግን ከም ዘሎ ክንጥቀመሉ ኢና ንወደፊት ግን ንቅድሚት ካሊ ቤተ መቅደስ ከለና ስለ ዝኾነ ዘላቂ ቋሚ ዝኾነ ኣተዓራሪና ብጣዕሚ በዚ ቅድሚተይ ዘሎ ከዓኒ ናብ ምስራቅ ቅድሚት እዩ ዘሎ ስለዚ ኣብ ቅድሜና ዘሎ ሰፊሕ ቦታ ከዓለና ንዕኡ ኣተዓራሪኻ ድማ ከመይ ዝበለ ዓብይ ቤተ መቅደስ ክወጦ ዝኽእል ዓብይ ቦታ እንሄዎ ማለት እዩ ስለዚ እዚ ቦታ እዚ ከምቲ ዓንቶ ዝበልክዎ እዩ ናብ 12.5 ኤከር መሬት ማለት ብጣዕሚ ዓብይ እዩ እሞ ከዓ ብጣዕሚ ዝገርም ገዳማዊ መንፈስ ዘለዎ ዕግርግር ዘይብሉ ድምጽ ዘይስምዓሉ መኪናውን ብዙሕ ይስምዓን ኣብቲ ከባቢውን ብዙሕ ነባሪ ሰብ የለን ስለዚ ስኢሉ ከም መጪስ ሰብ ከፊሉ ጸሎት ገይሩ ክጽናዓንዕሉ ዝኽእል ጸጥታ ወይ ከዓ ጽሞንያ ዘለዎ ብጣዕሚ ገዳማዊ መንፈስ ዘለዎ ቦታ እዩና እዚ ቦታ እዚ እግዚአብሔር ፈቂዱ መድሃኒ ዓለም ፈቂዱ ዝሃበና ቦታ ኩሉ ትግራዋይ ንወደፊት ድማ እንዲያም ክጥቀስውን ዘለዎ ጸበል
ኣብዚ ቦታ እዚ ከዓኒ ፀበል ክነዳልወሉ ኢና እግዚአብሔር ፈቂዱ ፀበል ከዓኒ ናይ ቤት ፀበል ከዓኒ ዓርሱ ዝኸዓለ ብጎን ከዓ ካሊእ ስፍራ እንሄና ማለት እዩ እና እዚ ካሊእ ኣብዚ እዚ ሱባኤ ከኣቱ ዝደሊ ሰብ መፅኡ ንሓደ ሰሙን ንክልተ ሰሙን ክጥቀም ዝደሊ ሰብ እዚ ቦታ እዚ እኹል ቦታ ኣለዎ እኹል በቃ ንኩሉ ነገር ንፀበል እውን የለና ንትምህርቲ እውን ኣለና ንኽዘናጋዕ ዝደሊ እውን ብጣዕሚ ንኩሉ ዝተመቻቸወ ስፍራ በብመልክዑ እናተዓራረኻ ብዙሕ ክስርሐሉ ዝኽእል ቦታ ስለ ዝኾነ እዚ ቦታ እዚ ንብረትነቱ ናይ ኩሉና ተጋሩ እዩ እሞ ክንጥቀመሉ ይግባአና ቤተ ክርስቲያን ናይ ኩሉ እያ ቤተ ክርስቲያን ኩሉ ክርስቲያን እየ ዝብል ንእግዚአብሔር ዝኣምን ብእግዚአብሔር መንገድ ዝኸይድ ኩሉ ክርስትና ዝተቐበለ ሰብ ሓላፍነት ኣለዎ ስለዚ ኣብቲ ትንቢተ ሃጌ ምዕራፍ 2 ካብ ቁፅሪ 9-8 ዘሎ እንታይ ይብል ወርቅ እውን ናተ እዩ ብሩር እውን ናተ እዩ ነሃስ እውን ናተ እዩ ኩሉ ናተ እዩ ስለዚ ተህዚ ዝስራሕ ዘሎ ካብቲ ዝነበረ ቤተ መቅደስ ፍሉይ ይገብሮ ኢሉ ይናገርና ፍሉይ ክገብሮ እንድሕር ኮይኑ ከዓነ እዚ ቤተ ክርስቲያን ያው ከምቲ ትፈልጥዎ ኣብዚ ዓዲ ብልቃሕ እየ ዝግዛእ ብልቃሕ ስለተገዝአ ምንም ተኸፈለ ነገር የለን በተስፋ እዩ ንመእመንና ንህዝብና ንኩሉ ነገር ተስፋ ጌርና ኢና ተውዚ ዘሎ ዓበይቲ ይኹን ወለድኹም ዓበይቲ እዮም መስሪቶሞ ሕዚ እውን ከዓ ንዝመፅእ ወለዶ ሰሪሕካ ንምርካብ ጥዑይ ዝኾነ ንኣና ክገልፀና ንኣና ያው ክገልፀና እዩ ንብሎ ቦታ ሰሪሕ ክንሰርሕ እንድሕር ኮይንና ኩላትና ወርቂ እውን ናይ እግዚኣብሔር እንድሕር ኮይኑ ብሩር እውን ናይ እግዚኣብሔር እንድሕር ኮይኑ ገንዘብ እውን ናይ እግዚኣብሔር እንድሕር ኮይኑ ካብቲ እግዚኣብሔር ዝሃበና ንቤተ ክርስቲያን ንሓድነትና መግለፂ ዝኾነ ንእግዚኣብሔር ኣምላኽና ነምልኸሉ ሰፊሕ ኣዳራሽ ክንሰርሕ እንድሕር ኮይንና ኩላትና ብሓቂ እቲ ዝግበአና ነገር ንቤተ ክርስቲያን ኣስራትና በኩራትና ክነውፅእ ኣለና ማለት እዩ ስለዚ ተጋሩ ደሞ መግለፂና እግዚኣብሔር እዩ ተዋና ዘኒህና ኣብቲ ቤተ እግዚኣብሔር ዘውዓልናዮ ስራሕ ገንዘብ ኩሉ ምንም በረከት ናይ እግዚኣብሔር ስለንረኽበሉ ዋጋ ስለዝርክብ ብደንቢ እርግፀኛታትና ኩላትና ኣብዚ ብሓደ ኮይንና እዚ ዓብዪ ቤተ ክርስቲያን እዚ ካብ ቨርጂንያ ይኹን ካብ ዲሲ ይኹን ካብ መሪላንድ ዝመፀ ዘካትት ዓብዪ ቤተ ክርስቲያን እዩ ኩላትና ክንተሓባበር ኣለና ኩላትና ክነውፅእ ኣለና እቲ ህዚ ሒዝናዮ ዘኒሃና ደሞ ዓብዪ ናይ ዓብዪ ፆም ወቕቲ እዩ እዚ ፆም እዚ ከዓ ናይ ፀሎት ናይ ድሕነት ናይ በረከት ምፅዋት ንህበሉ ንተሸገረ ንረድአሉ ያው ንፈልጥ ኢና ኩሉ ነገር ኣብ ዓዲ እውን ይኹን ዝተፈላለየ ነገር ሽግር ስለ ዘሎ እቲ ህዝብና እምበር እዛ ሓንቲ ቤተ ክርስቲያን እዚኣ ኣይኮነን ብብሪ ብነሃስስ ብወርቂ እውን ምሰርሓ ነይሩ ትግራዋይ ንፈልጦ ኢና ወለድና መድያየዎ ዘይብሉ መድያየዎ ሰሪዖም ቤተ እግዚኣብሔር ከምስገን ዝገብሩ ታሪክ ዝሰርሑ እዮም ስለዚ ንዝመፅእ ወለዳ ከዓ ታሪክ ክንሰርሕ ብደንቢ ክንለዓዓል ኣለና መንፈስና ይኹን ዓቕምና ኩሉ ኣብረቲዕና ንዛ ቤተ ክርስቲያን እዚኣ ክንሰርሓ እዚ ተሓሲቡ ዘኒሄ ገንዘብ ክንከፍሎ ኣለና እዩ እዚ ስፍራ እዚ ናይ ቤተ እግዚኣብሔር እዩ መድሃኒ ዓለም ስፍራ ረኺቡሎ ታቦቱ ዝኽበረሉ መቕደሱ ዝህነፀሉ ምእመናን ዝባረኹሉ ህፃናት ዝዓብይሉ ብሂወት ዘለው ዝግልገልሉ ብኣፀደ ነብሲ ንዝተፀውዑ ከዓኒ ብሰላም ዕረፍቲ ዝረኽብሉ ብፀሎተ ፍትሃት ዝዝከሩሉን ዝፍነውሉን ዓብዪ ቤተ ክርስቲያን ክኸውን ስለ ዝኾነ ከምቲ ዓንተወ ዝበልክዎ ድማ ካብቲ መንፈሳዊ ኣገልግሎት ውፅእ ኢልና እውን ማሕበራዊ ኣገልግሎት ከም መርዓ ከም ሓዘን ከም ትምህርቲ ቤት መንፈሳዊ ትምህርቲ ቤት ናይ ኣብነት ቤት ትምህርቲ ዝህነፀሉ ነፍሳዊ ኮሌጅ ዝህነፀሉ ካሊእ ማሕበራዊ ኣገልግሎታት ዝወሃበሉ ዓብዪ ቦታ እዩ እሞ ኣብዚ ቦታ እዚ ከም ልቡ ህዝቡ ከም ልቡ ክግልገል እቲ ቤተ ክርስቲያን ብዙሕ ነገር ዘድልዮ ስለ ዝኾነ ህዚ ቦታ እዩ ዳርጋ ተገዚኡ እምበር እቲ ህንፃ ገና መልክዕ ክሕዝ ስለ ዝግብኦ ንዓና ዝምጥን ንዓና ዝመስል ንቤተ ክርስቲያንና ዝመስል ቦታ ንክሕዝ ብዙሕ ወፃኢ ዝሓትት ስለ ዝኾነ ኣብዚ ጉዳይ እዚ ኩልኹም ተጋሩ ብፀሎትን ብገንዘብን ብሞያን ክትሕግዙና ንላዎ ኣለና ንሓምሳ ሰብ ግን ገይፁ እዩ ከም ዝበሃል ሕዚ እውን ኣብዚ ከባቢ ዘለኹም ህዝበ ክርስቲያን ኮኑ ኣብ ካሊእ ኣሜሪካ ዘለኹም ኣሕዋትና ሓግዙና ምክንያቱ ብዕብይ ዝበለ ቦታ ኢና ገዚእና ዘለና ንኩለና ዝኹርዕ እና ብናይና ዓቕሚ ጥራሕ ስለ ዘይከኣል ዝኸኣልኩምዎ ብዜል ኣለና ካሊእ እውን ዘዘጋጀናዮ ጎፈንድሚ እውን ኣሎ ብዙይ ንክትሕግዙና ይላዎ ዝሃብኩምና ሓላፊነት ወሲድና ትገዛ
بمدهنيالم حاجز ተገዚኡሉ ግን ብዙሕ ዝጽበየና ነገራት አሉ ሕጂ ተገዚና ይምበር ብዙሕ ዝጽበየና ነገር አለ ንሱውን በገንዘብ በጉልበት በሐሳብ ንክት ሕግዙና በመድኃኔዓለም ሹም ንጠይቅኩም ኣለና